እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ባሕቲ መስከረም ምጅማር ብረታዊ ቃልሲ ህዝቢ ኤርትራ ኣብ መላእ ዓለም ብዝርከቡ ኤርትራውያን ተዘኪራ። ምጅማር ንሓርነታዊ ቃልሲ ዝፈለመት ባሕቲ መስከረም 1961 ህዝቢ ኤርትራ ን30 ዓመት ዘካየዶ ደማዊ ኲናት ዘርኣዮ ተጻዋርነትን ዘይተጻዓድነትን ከምኡውን እምቢ ንመግዛእቲ ምባሉ ዝመስከረት ዕለት እውን እያ። ህዝቢ ኤርትራ ክሳብ ሕጂ ካብ ኲናትን ወረ ውግእን ከም ዘይዓረፈ ዝፍለጥ ኮይኑ፣ እቲ ኣላፋት ጀጋኑ ደቁ ወፊ ዝረኸቦ ናጽነቱ ሰላምን ቅሳነትን ስለ ዘይሃቦ፣ ገና ቃልሱ ብዝተፈላለዩ መንገድታት ይቕጽል ኣሎ ክብሉ ፖለቲከኛታት ኤርትራ ይገልጹ። ተኸታተልቲ ገዛእቲ ኢትዮጵያ ኣብ ልዕሊ ኤርትራ ንዘርእይዎ ዝነበሩ ምጽናት ህዝባን ህርፋን ጎበጣን መልክዑን ሜላን ደኣ ቀይሩ እምበር፣ ሕጂ እውን ህዝቢ ኤርትራ ካብቲ ሓደጋ ኣይተገላገለን ዝብሉ ካልኦት ፖለቲከኛታት ብወገኖም፣ ናይ ወለዶታት ቃልሲ ንናጽነት ኣብቂዑ፣ ቃልሲ ንምትካል ዴሞክራሲያዊ መንግስቲ ብሓድሽ መንፈስ ክለዓል ይጽውዑ። ፈላሚ ብረታዊ ቃልሲ ሓምድ ኢድሪስ ዓዋተ ኣብ ጎቦታት ኣዳል ድምፂ ቃልሲ ንሓርነት ድሕሪ ምቅልሑ፣ ካብ ኩሉ ኩርናዓት ኤርትራ ዝመጹ መንእሰያት ናይቲ ዘበን ስለ ዝተጸንበርዎ፣ ናብ ሓደ ብዓይነቱ ፍሉይ ዝኾነ ንሓርነት ተቓላሲ ሓይሊ ከም ዝተቐየረ መዛግብ ታሪኽ ኤርትራ ይሕብሩ። ካብቲ እዋን ጀሚሩ ክሳብ እዛ ዕለት እዚኣ ካብ ኲናት ዘይተናገፈ ህዝቢ ኤርትራ ምስ ጎረባብቱ ብስኒትን ሰላምን ዝነብረላ ዴሞክራሲያዊት ሃገርን መንግስትን ኣብ ምምስራት ሓያል ቃልስን ሓድሽ ውዳበን ከም ዘድልዮ ይግለጽ። ኣብ ሰሜናዊ ክፋል ኢትዮጵያ ዳግማይ ዝጀመረ ኲናት ብወገን ምዕራባዊ ሸነኽ ትግራይ ሓድሽ ግንባር ከም ዝተኸፍተ ብክልቲኦም ወገናት ዝተዋህበ መግለጺ ኣመልኪቱ። ሓይልታት ትግራይ እቲ ብወገን ከባቢ ደሴ ብሰራዊት መንግስቲ ዝጀመረ ኲናት ጸቕጢ ንምፍጣር ደኣ እምበር ቀንዲ ዕላማ እቲ መጥቃዕቲ ብወገን ምዕራብ ኲናት ንምኽፋት እዩ ክብሉ ኣቐዲሞም ክሲ ከም ዘቕረቡ ዝዝከር እዩ። ፈደራላዊ መንግስቲ ኢትዮጵያ ብወገኑ ብዘውፅኦ መግለጺ፣ እቲ ብከባቢታት ወልቃይትን ምስ ሱዳን ዘዳውብ ከባቢታትን ዝጀመረ ኲናት ብህወሓት ከም ዝተወልዐ ከሲሱ። ብኻልእ ወገን፣ ናብ ረቡዕ 31 ነሓሰ ብዘውግሐ ለይቲ መንግስቲ ኢትዮጵያ ኣብ ከተማ መቐለ ደብዳብ ኣካይዱ ክብል ህወሓት ከሲሱ። ኣመሓዳሪ ሆስፒታል ዓይደር ክብሮም ገብረስላሴ ብማሕበራዊ መራኸቢታት ኣብ ዘርግሖ ጽሑፍ፣ ብሰሉስ ለይቲ ኣብ ከባቢ ሆስፒታል መቐለ ደብዳብ ከም ዝተኻየደ ኣመልኪቱ። ወሃብ ቃል ህወሓት ጌታቸው ረዳ ብወገኑ ኣብ ዘርግሖ ሓበሬታ፣ እቲ ብሰብ ኣልቦ ነፈርቲ ተኻይዱ ዝበሎ ደብዳብ ኣብ ከተማ መቐለ ብውሕዱ ኣብ ሰለስተ ቦታታት ከም ዘጥቅዐ ገሊጹ። ነዚ ደብዳብ ሰብ ኣልቦ ነፈርቲ ብዝምልከት፣ እዚ ዜና ናብ ስቱድዮ ክሳብ ዝኣተወሉ እዋን ብወገን መንግስቲ ኢትዮጵያ ዝተዋህበ መግለጺ የለን። ብወገን ፈደራላዊ መንግስትን ሓይልታት ትግራይን ነዚ ዝካየድ ዘሎ ደማዊ ኲናት ይኹን ቁጽሪ ግዳያት ብዝምልከት ዝወሃብ መግለጺታት ብሳልሳይ ኣካል ክረጋገጽ ኣይተኻእለን ዘሎ። ሓድሽ ኣዛዚ ሰራዊት ኣሜሪካ ኣብ እዝ ኣፍሪቃ ኣብ ሶማል ናይ ስራሕ ምብጻሕ ኣካይዱ። ጀነራል ማይክል ላንግሊ ብሰሉስ 29 ነሓሰ ኣብ ከተማ ሞቃዲሾ ብዝኣተወሉ ምስ ሚኒስተር ምክልኻል ሶማል ዓብዱልቃድር መሓመድ ኑር ብምርኻብ ብዛዕባ ምዕባይ ሓገዝ ኣሜሪካ ተመያይጡ። ምምሕዳር ባይደን መንግስቲ ሶማል ኣንጻር ኣሸባብ ንዝገብሮ ውግእ ንምሕያል ተወሳኺ ሓገዝ ከበርክት ከም ዝኾነ እቲ ኣሜሪካዊ ጀነራል ገሊጹ። ኣሜሪካ መላእ ኣፍሪቃ ፋሕ ኢሎም ዘለዉ ከባቢ 7,000 ሰራዊት ዝበዝሑ ካብኣቶም ኣብ ጅቡቲ ኣዋፊራ ትርከብ። ፕሬዚደንት ነበር ዶናልድ ትራምፕ ሰራዊቱ ካብ ሶማል ክስሕብ ድሕሪ ዘመሓላለፎ ትእዛዝ፣ ተራ ኣሜሪካ ኣብ ሶማል ስለያዊ ሓበሬታ ኣብ ምሃብን ሓሓሊፉ ዝካየድ ናይ ሰብ ኣልቦ ነፈርቲ መጥቃዕትን እዩ ተሓጺሩ ጸኒሑ። ኣብዚ እዋን እዚ ግና ሰራዊት ኣሜሪካ በብቑሩብ ናብ ሶማል ይምለስ ኣሎ ዝብሉ ወተሃደራውያን ተንተንቲ፣ ዝሓለፈ ክልተ ሳምንታት ኣብ ዞባ ሂራን ናይ ሶማል ምስ ኣሸባብ ኣብ ዝተኻየደ ኲናት ንሰራዊት መንግስቲ ሶማል ምሉእ ድጋፍ ከም ዝሃቡ ይገልጹ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።